ሰላም ናይ ፍረይቲ ብተኸታተልቲ ከመይኒኹም ድሕና ዲኹም? ኣነ ሰላም እየ ኣምላክ ይመስገን። ክቡራት ኣሕዋተይ ሓደሽቲ ዝኾንኩም ሰብስክራይብ ናገርኩም ነባራት ዝኾንኩም ድማ ሃናፂ ርእይቶኹም እናፅሓፍኩም ቤተሰበይ ኩኑ ሃናፂ ርእይቶኹም እናፅሓፍኩም ክቡራት ኣሕዋተይ ተጋግኽዎን ተጋጊኽና ዋልኩም ኣማሃሪ ዝኾነ ኣብ ኮሜንት ፅሓፉለይ ኢኹም ክቡራት ኣሕዋተይ እና ሎማዓንቲ ብጣዕሚ ለደንገፀኒ ነገር የሒዘልኩም መፅየ ማለት እዩ ትጥንቀቕሉ በተለይ ባሕረኛ ክቡራት ኣሕዋተይ ኣብዚ ከሙጠልኩም እያ ክቡራት ኣሕዋተይ ልሕዋትክን ሓደሽቲ ልመፃ ማለት እዩ ብጣዕሚ ትነግረአን ተጠንቀቃለን ዋላ ዓበይቲ ኣንሕና ማለት እዩ ፍላሽ እና ኩለረክስ ሓዊስካ ማለት እዩ ላብ ሓማማት ትገብርኦ ብጣዕሚ ጥንቃቐ የድልየክን ብስርብስር ኣይሕወስ በቃ ዋላ ፍራሽ ትገብራ ናሃለኹንስ ክፍቲ ቦታ ትገብሮ እኒአክን እሞ ወቃ ወፂእኽን ትኸዳ ጌርክን ድሕሪ ሰዓት ተመይስክን ክትሓፅቦ ተኮይንክን እምበይ ክቡራት ኣሕዋተይ ማለት እዩ ዋላ ባዕለይ ደጋጠመኒ ነገር እዩ ክነግረክን ሓደ ግዜስ ሓማም ናብ ባዕለይ ክሓፅብ ከይደሲ ፍላሽ እና ኩለረክስ ሓዊሰዮ ማለት እዩ ሓዊሰን ነዚ ሓማም ገይረሉ በቃ ክነግረክን የክእል ካብታ ዳራጅ ክለኹ ካብታ ቁርፋይ ናብ ታሕቲ ክወርድስ በቃ ጅማውተይ ኩሉ ነገርስ በቃ ፈሪሱ ክብለክን ይኽእል እየ በቃ ብጣዕሚ በቃ ዝፈተነኒ ሰዓት ነይሩ እናትማልስ ኣብ ማሕበራዊ ሚድያ ልሞተት ቆልዓ ነይራ ናኻሊእ ሃገር እያ ናይ ኮንቲ ግን ብኩለረክስ እና ኩሉ ሓዊሳቶ ዲጂታል ኩለረክስ ፍላሽ ሓዊሳ ልተጎድአት ቆልዓ ኣላ ብጣዕሚ እያ በቃ ገሪሙኒ ንባዕለይ ሓዚነ ክብለከን ብለይ ጥንቃቐ ኢና ንገብሮ ነገር ንጎድል ኣለና ማለት እዩ እንድሕር እዚ ተጠቒምና እና ክቡራት ኣሕዋተይ ሓደሽቲ ባሕረኛታት ለመፃ እሳተን ምንም ኣይግድሸን እየን ኣዕራብ ምንም ኣይግድሸን ከይዳሓፅባ እየን ዝብላኻ ኣንሕና ግን ብግርህነትና ኣይንጉዳእ ክቡራት ኣሕዋተይ ተጠንቀቓ በልአን ኣሕዋትክን ዘለዋኽን ባሕረኛታት ዘለዋ ተጠንቀቓ በልአን ብጣዕሚ እዩ ጎዳኢ በቃ ንባዕለይ ለሰግንዮ እየ 2 መዓልቲ 3 መዓልቲ ምትንፋስ ክሳብ ዝለኣበየኒ ምኻድ ስለዝለኣበየኒ ኮይነ ነይረ እየ እና እሱ ትለይ ተጠቀማ ብስሩ ዋላ ብቻ ኩለረክስ ጌርክን ግበራ ማለት እዩ ክቡራት ኣሕዋተይ ነብስና ባዕልና ንእለያ ባዕልና ነካናኸናት ኮይንና እምበይ ኣዕራብ ዋላ ሓንቲ ነገር ልግድሸን ነገር የለይ ኣንሕና ስደት ናይ ኣኽለና ክቡራት ኣሕዋተይ በተለይ ረሲዕካዮ ናብ ካልእ ትንሽንካ ርእስኻ ጌርካ ነይርካ እቲ ነገር እሱ ክትገብር ናሃለኻሲ ኣይዝከረካይ በቃ ፍላሽስ ክትድውር የለክን በቃ እሺ ትብለአን ልዕራብ እሞ ካብኡ በቃ ሃምሉ ገበርክን ኣሎ ዋላ ብኩለረክስ ብቻ ሓፂብክን ሓፂቦ እየ ክትብላኒ የክን እምበይ ፍላሽ ብጣዕሚ እዩ ሓደገኛ ክቡራት ኣሕዋተይ ትማርየስ በቃ ንባዕለይ ኣብ ነብሰይ ልባዕለ እዩ መሲሉ ተሰሚዑኒ እዛ ቆልዓ ብረኽዋ እና ካብ ፍላሽ ካብ ኩለረክስ ካብኣቶም ሓዊስክን ክትጥንቀቓኒ የክን ክቡራት ኣሕዋተይ ዋላ ነባር ይኹና ኣብዚስ ነባር ዋላ ኮነ ኣነ ብስሩ ክንደይ ዓመት 3 ዓመት ግዛዕ ተኣመጥኩ እየ ከምኡ ገይረዮ ሰኣን ፍላጥ ማለት እዩ ብስሩ ፍላሽስ ሃምኡ ልገብር እዩ ግዛዕስ የመሰለኒ ነይሩ እና ክቡራት ኣሕዋተይ ካብዚ ተጠንቀቓ እየ ክብለክን ሞት ይበዝሕ ኣሎ ንዓብዪ ሞት ምስማዕ ካብና ሓድጎ ብዙሕ ጌርና እኒአና ህፃውንቲ በቃ ኣፍቲ ኮነ ዳኣልና ንጎድል ኣለና ክቡራት ኣሕዋተይ በተለይ ስደት ዘለናሲ ሕማቅ ክኸፍአና ኣይንደሊ ሕማቅ ክኾነና ኣይንደሊ ስደት ናይ ኣኽለና በቃ ንሕናሲ ተውዚ ለለ መንከራ ኣብዚ ለለና መንከራ ክኢልናሲ በቃ እንዴ በቃ ኩሉ ኾነ ነገር ክንኾን ኣይንደሊ ክቡራት ኣሕዋተይ ስደት ናይ ኣኽለና ተጠንቀቕ ካብዚ ነገር እዚ በቃ ኣናእሽተይ እዩ ኮይኑ እቲ ግዜ እና በቃ እንዴ ሎምስ እንታይ ኢና ንኾን ኣለና ሎሚ እኒአና ናጋ የለና ክቡራት ኣሕዋተይ ሎሚ ልሞተ ተሪእኻስ ናይ የከና ናጋ ድዩ በቃ ካትብል ህይወትናስ ዝሓዝናላ ነገር የብልናይ ኣብ ስደት ዘለናስ በቃ ተዓንቂፍካ ሞት እዩ ኮይኑ እሞ ክቡራት ኣሕዋተይ ገና ሓደጋ ተይበፅሐና ዝኾነ ነገር ተይበፅሐና ይናሃለየ ንጠንቀቕ ክሳብ ላብዛ መሬት ዓድና ናእቲ ላብዛ ሰላም ዓድና ክሳብ ናእቲ ኣብዚ ናሃለናስ ንጠንቀቕ እየ ክብለክን ማለት እዩ በቃ ዓቕምና ንስራሕ ደኺምና ይመስለና ኣይመስለኒ እሳተን ተደኺምና ሓሚምና ይመስለኒ በቃ ክገዛእና ኣይንደልያ እምበይ ንሕና ሰብ መሲሉ ኣይንስምዐኒ በቃ ግን ባዕልና ነብስና ንከናኸና እየ ክብለክን ኣሕዋተይ በቃ እንዴ ብረኽቦ ትማሊ ሲ ዋ ኮይንና ዲና ህፃውንቲ ድዩ ኮይኑ በቃ ናናእሽተይ ድዩ ኮይኑ ገለ እየ ኢለ በቃ ንባዕለይስ ፈሪሐ በቃ ፍርሓትኒ ናዙ ወዲ ራያ ቆልዓ ልሞተና ናዛ ናትማለ ቆልዓ ልሞተትስ ብጣዕሚ እየ በቃ ፈሪሐ ዋ
ኮይንካ ቃ መንገዲ ከምዚ ኮይኑ ኣብ ከምዚ በቃ ላውዚ በቃ ና ህፃውንቲ በቃ በተለይ ተጓሩ ለለና ቆራት ኣሕዋተይ በቃ ጎዲልና ኢና ብቲ ተበልካ ብደገ ተበልካ በበረኻ ተበልካ እሞ ንጠንቀቕ እየ ክብለክን ኣሕዋተይ በቃ እዚ ሒዘ መፅአ ብጣዕሚ እየ በቃ እንዴ ዝኾነ ስምዒት ተሰሚዑነት ማለና ኩራት ኣሕዋተይ ንጠንቀቕ ነፍስና እንድሕር ባዕልና ዘይተጠንቀቕናያ ማንም ሰብ ክጥንቀቐልና ኣይክእል ኣብ ስደት ለለና መሬት ዓድና ውዚ ፈፂምና ሓሳብ ልብና ፈፂምና ዓድና ንኽንኣቲ ግበረና ኩራት ኣሕዋተይ ሓሳብ ልብና ይስምረና ክንሓምም ዝኾነ ነገር ከኻፍአና ኣይንደሊ እግዚኣብሔር ኣብ ጎንና ይኹን ንጠንቀቕ ኣብኡ ናሃለናለን ንጠንቀቕ ባዕልኻ ተጠንቂቕካ ኢኻ እምበር ማንም ሰብ መፂኡ ክጥንቀቐልና ከምዚ ኮና ልብለና ሰብ የለይ እና ኩራት ኣሕዋተይ ካብኣቶም ነገራት ካብዞም ፍለሻት ግዛዕ ምዛሕ ልብል ነገራት ተጠንቀቓ ባላ ባዕለይ ኣነ ብሂወተይሲ ኣነስ ከምኡ ኮይነ ነይረ እየ ኩራት ኣሕዋተይ ኩሉ ሓዊሰዮ ኩሉ ሕውሱስ ኣቢላ ገይረዮ ማለት እዩ እና ንጠንቀቕ በቃ ከምዚ ደ ክኾን ነይረ እየ ኢለ በቃ ታሕቲ ወሪደ በቃ ዕስስ ኣቢሉንስ ዝኾነት ዓርኬኛ እያ ነገራትኒ ውይ ከምዚ ገይረስ ሞተይለ ገለ ኢለያ ዋ ብጣዕሚ ደንጊፃ እሳ እውን እና ኩራት ኣሕዋተይ ካብዞም ፍለሻት ካብዞም ኩላረክሳት ነርሕቕ ተይለናና ኳሲ ገይረሉ እየ ኢልና ሱቕ ንትትንብል እምበይ ኣንሕና ሓደ ደኺምና ኢና እኒአና ደምና በቃ ወዲእና እኒአና ብጭንቀት ኩሉ ነገር ኮይና እኒአና እዙይ ረውረው ላልና ንሃለና እዙይ ተገይርና በቃ ናይ ቀልጢፍካ ናብ ሞት ዕዱልናስ በቃ ንታሕተ እዩ በቃ ክብለክንስ በቃ እንዴ ንሕና ኣብዚ ለለና ዝተጎዲእና ኢና ከማይ መጠን ክናገሮ ተኮይንስ ተጎዲእና ኢና ኣብዚ ለለና በተለይ ደቂ ኣንስትዮ ኣብ ፀሓይ ንርኢ ግዛዕ ንርኢ እሞ በይነና ሰብ ንርኢ ብጭንቀት ዝተዓበጥና ቆልዑ ኢና እና ኩራት ኣሕዋተይ ነብስና ባዕልና ንከናኸና ክብለክን ደልየ እየ ናልማንቲ ትሕዝተይ እዚ ይመስል ተተመቺኩም ላይክ ናገርኩም ሓናፅሩ ኢኹም ናፅሓፍኩም ካብዘን ልማዓንቲ ዝተናገርኩዎን ደስ ዝበለኩም ነገር ተሃልዩ ፀሓፉ ኢኹም ኩራት ኣሕዋተይ እና ባዕልና እንድሕር ተኸናኸና ማንም ሰብ ከናኸነና ነገር ዝሓልየልና ሰብ የለይ በተለይ ኣብ ስዑድ ለለና ሳምዙ እንኳን ደብዕራብስ ብቤተሰብና ለሱ ኢሉ እንዴ ካብዚ ደሞ መውፅኡና እዮም እኒኦ በቃ ቅርሺ ብቻ ምንፈትኢልና ንሕና እና ኩራት ኣሕዋተይ ወግዑ እዚ ሕልክን እያ ሰብስክራይብ ናገበርኩም ሓድሽ ትኾንኩም ሓድሽ ነገር ሒዘልኩም ክሳብ ልመፅእ ኣብዚ ክውዲ እያ ባይ ባይ ኩራት ኣሕዋተይ